ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ኣነ ልሙድ ሓውኩም ኣብርሃም ትፈልጡኒ ኢኹም። ሎማዓንቲ ከም ኩሉ ግዜ መፂእ ክዛረብ ብዛዕባ ጉዳይ ሃገርና። ናይ ሎማዓንቲ መደብ ቁሩብ ፍሉይ ኢሉ እዩ። ንሕና ከም ዝሰማዕናዮ ቅድሚ ሰለስተ መዓልቲ ሓደ ሓውና ጠፊኡና፣ ንዓና ጠፊኡና ማለት ናብ ኣምላኽ ተመሊሱ ቀቲሎሞ። ኢሉ ዝሓውና ተቀቲሉ ቅድሚ ሰለስተ መዓልቲ ኣነ ሎማዓንቲ እየ ሰሚዐ። ኣነ ንባዕለይ ኣብ ጀርመን ተወሊደ ዓብየ። ከምቲ ኩሉ ግዜ ይብለኩም፣ እቲ ወዳ ኣብ ጀርመን እዩ ተቀቲሉ፣ ብካራ እዮም ቀቲሎሞ። ሕጂ ሎማዓንቲ ንዓይ ሰብ ኣስፊሑ ገሊጹለይ እቲ ታሪክ ናይቲ ወዲ ከመይ ገይሩ ሞይቱ። ሊንክ ሰዲዱለይ ናብ ካልእ ዩቱብ ቻነል፣ ናብ ሓደ ኣነ ዘይፈልጦ መደባት ብዙሕ ኣነ ሰሚዐሉ ዘይፈልጥ ሰብ ኣብቲ ናቱ ፕሮግራም ከይደ፣ ኣብቲ ናቱ ቻነል ከይደ ማለት ኣብኡ ሰሚዐ ጽቡቅ ገይሩ ይገሊጹ እቲ ሓውና። እቲ ሊንክ ኣማን ከእትወልኩም እየ፣ ጸገም የለን። ሕጂ ክልተ ጉጅለ እዮም ተገጢሞም ማለት ኤርትራውያን ኣርባዕተ ምስ ዳርጋ ሸውዓተ ሸሞንተ ከባቢ ዝኾኑ ካብ ፓኪስታን ዝመፁ ከዓ ስደተኛ ከማና ኣብቲ ፍራንክፉርት ከባቢ ዘሎ ከተማ ቬትስላ ሽሙ ኣብኡ ገጢሞም ኣብ ባእሲ ኮይኖም ሽዑ እቶም ፓኪስታን ሓደ ካብኦም ቀቲልዎ ነቲ ናትና ኤርትራውያን ሓውና ማለት። ሕጂ ሓውና ሞይቱ ቅድሚ ሰለስተ መዓልቲ እቶም ፖሊስ ኣስካብ ሎማዓንቲ ነቲ ቀታሊ ክረኽብዎ ኣይከኣሉ። ንሓደ ሒዞሞ ነይሮም፣ ሓሲቦም ነይሮም እሱ እዩ እቲ ቀታሊ፣ ግን ገዲፎሞ ክወፅእ ስንታይ እሱ ነቲ ቀታሊ ነይሩ። እሱ ጥራሕ ብዓይኑ ርእይዎ ነቲ ነገር ነቲ ሽግር፣ ሓደ ዊትነስ እዩ ማለት፣ ሓደ ምስክር ማለት። ሕጂ ደልይዎ ኣለዎ ነቲ ቀታሊ። ሕጂ እቲ ስእሊ ናሃለ እዚ ከምዚ ይመስል። ሕጂ ንኩላትኩም ኣብዚ ጀርመን ዘለኹም ብፍላይ ኣብቲ ከባቢ ፍራንክፉርት ኣብ ብዙሓት ኤርትራውያን ስለ ዘለኹም ተጋሩ ትግርኛ ስለ ዝረድኡ ኩላትኩም ሓበሻ ብሓፈሻ ኣብኡ ነዚ ትሪኢኹሞ ነዚ ፓኪስታን ናይ ግድን ጠዋሊ ከይድኩም ኣብቲ ፖሊስ ንዑ ሜልደን ግበርዎ። ከይድኩም ነቲ ፖሊስ ነገርዎም፣ ሓብርዎም፣ ከምዚ ርኢናዮ ሰኣልዎ፣ ኣበይ ከምዚ ተረኺብኩሞ ከምኡ ኢልኩም ለጢፍኩም ክረኽብዎ ፈትኑ። ሕጂ መጀመርታ እንታይ ይብለኩም ድልዮ ዘለዉ፣ ንሕና ኣብዚ ስደት ስለ ዘለና ንሕና ጸለማት ስለ ዝኾንና ኣብ ራብዓይ ሓምሻይ ደረጃ ኢና ነቶም ጸዓዱ። ሕጂ ኣብዚ ጉዳይ ሓደ ጸሊም ሞይቱ፣ መን ቀቲልዎ ቀታሊ ሓደ ፓኪስታን እዩ። ፓኪስታን ርሑቅ እዩ ካብ ጀርመን። ሕጂ እዞም ክልተ ሃገራት ፓኪስታንን ኤርትራን ነቲ መንግስቲ ጀርመን ዓብዪ ደረጃ የብሎምን። ሓቂ ክዛረብ ኣለና ኩሉ ግዜ። ሕጂ ሓደ ጀርመናዊ ኣብዚ ኬስ ምሞተ ወይ ቀታሊ ምነበረ እዚ ነገር ሓደ ካልእ ቫልዩ ምነበሮ ነቲ መንግስቲ ናይ ጀርመን ማለት። እቲ መንግስቲ ጀርመን ሽዑ ኣስፊሑ መደለየ፣ ኣስፊሑ መግለጺ ምሰደደ። ረዲኩም ኣነ ሰለስተ መዓልቲ ብለኩም ኣለኹ፣ ወላ ሓንቲ ኣይሰማዕኹም። ኣብዚ ትገርመኩም ሕጂ መጀመርታ እዚ ናይ ጀርመን ክዓጽወልኩም፣ ንሕና ኣብዚ ጀርመን ዘለና ጸለማት ንባዕልና ነተ ነብስና ክሕልዋ ክእል ኣለና። ብፍላይ ንሕና ኤርትራውያን ብሓንሳብ ተሓቢርና ክሰርሕ ክእል ኣለና። ሪኦ ከም ትብለኩም ዘለኹ እቲ ጀርመን መንግስቲ ንዓና ብዙሕ ይሕግዘናኒ፣ ብኣና ብዙሕ ይግደስኒ። ሓቁ ንሕና ካብ ካልእ ኮንቲነንት ኢና ናብዚ መጺና። ተረዲእኩም? ጀርመን መንግስቲ ናቱ ሽግራት ኣለዎ። ኣብዚ ሓለፈ ዓመት ኣማን ሓደ ሱራ ኣብዚ ከባቢ ሽቱትጋርት ንሓደ ራሻ፣ ካብ ራሻ ዝመጽእ፣ ራሻ ናብ ዝቀረብ ኡክራይን ሃገሩ ርእሱ ክሳቱ ሓሪድዎ ኣብ ሽቱትጋርት ኣብ መዓልቲ። ተረዲእኩም? ሕጂ ኣብኡ እቶም ጀርመን ሽዑ ካብዚ ሕጂ ጉዳይ ነዚ ኤርትራዊ ንላዕሊ ኣብኡ ድሌት ነይርዎም ነተ ነገር ከጽርይዋ። ስምታይ ኡክራይን ቀረባ እዩ ናብ ጀርመን ቀረብ ጻዕዳ እዩ ቆርበቱ። ሕጂ ብድሕሪኡ ግን ብድሕሪ ሕጂ እዞም ከመይ እቶም ጀርመን ርእይዎ እቲ መንግስቲ ጀርመን ሕጂ ኣለዉ እቶም ከባቢ ኢኡ ዝበሃል ኣሎ ኡኒዮን ናይዚኦም ብሓባር ዝነብረሉ እዚኦም ኤውሮፓ ኣብኡ ተኮይንካ ካብኡ ተኮይና እታ ሃገር ሕጂ እቲ ዝሞተ ካብኡ ተኮይኑ ናይ ግድን ስለ ኢኡ ሓደ ሓባር ተሓቢሮም እዮም ዝሰርሑ እዘን ሃገራት። ኣብኡ በዓል ፍራንስ ኣለዉ፣ ጢልያን፣ ኡክራይን፣ እዚ ጣጣ ዘሎ ኣብዚ ዶባት ምስ ጀርመን፣ ኦስትሪያ፣ ስዊስ፣ እዚ ኩሉ ዘሎ ከባቢ ሃገራት ኣብኡ ውሽጡ ተጠርኒፉ ኣሎ። ካብኡ ሕጂ ሓደ ገለ ተኮይኑ ተተሃሪሙ ተቀቲሉ ኣብ ላዕሊ ደረጃ እዩ ንዑ ሓገዝ መፁ ካብቲ መንግስቲ ጀርመን። ስምታይ ብሓባር ስለ ዝሰርሑ። ሽዑ ብድሕሪኡ እቶም ናብ ኔክስት ደረጃ ዘለዉ ሃገራት ማለት ከም ቱርኪ፣ ሕጂ ቱርኪ ኣብኡ የለውን ኣብቲ ኢኡ ግን ቀረባ እዮም። ካብ ነዊሕ ግዜ ቱርኪ ኣብዚ ሃገር ኣለዉ፣ ኣብዚ ጀርመን ካልኣይ ሳልሳይ ወለዶ እዮም ኣብዚ ዘለዉ። ብዙሕ እዮም ነዛ ሃገር ገይሮም፣ ብዙሕ እዮም ከፊሎምላ ነዛ ሃገር፣ ብዙሕ እዮም ሰሪሖምላ፣ ጽዒሮምላ ነዛ ሃገር። ጀርመን ብድሕሪ ካልኣይ ውግእ ጠፊኣ ነይራ፣ ኩሉ ዷዕዋዕ ኣቢሎሞ ነታ ሃገር። ተረዲእኩም? ሽዑ እቶም ቱርኪ እዮም እቶም ፈለማ ዝመፁ ናብዚ ምስቶም ጢልያን ነዛ ሃገር ሓፍ ኣቢሎማ። ሰሪሖሞ ኩሉ ነዚ ኢኮኖሚ ናብ ቅድሚት ኣምፂኦሞ ናይ ጀርመን። ተረዲእኩም? ስለዚ ንዖም ብዙሕ እዮም ሕግዝዎም እቶም ጀርመን። ሕጂ ሓደ ቱርኪ ተሞይቱ ሕግዝዎ እዮም፣ ቀልጢፉ ይረኸብ እቲ ቀታሊ ማለት። ሕጂ ግን ኣብዚ ናትና ጉዳይ ብድሕሪ ቱርኪ ሽዑ እቲኦም ርሕቅ ዝበሉ ግን ብደም ወይ ብገለ ከምዚ ሕጂ ኣሜሪካዊ፣ እቶም ኣሜሪካ ንባዕሎም ብጀርመን፣ ብእንግሊዝ፣ ብሆላንድ ካብ ዝመፁ ሰባት ኣብዚ ፃዕዳ ሃገራት እሶም ነቲ ኣሜሪካ ፈጢሮም። ሕጂ ሓደ ኣሜሪካዊ ኣብዚ ተሞይቱ ከዓ ሓዎም እዩ፣ ክሕግዝዎ እዮም። ሕጂ ግን ትብለኩም ደልየ ዘለኹ እቲ ክርዳእኩም ኣነ ራሲስት ኣይኮንኩን፣ ግን እቶም ጸዓዱ ከምኡ እዮም ሓስቡ። መጀመርታ እቶም ናትና ሰባት ሽዑ እቶም ርሕቅ ዝበሉ። ሕጂ እዚ ኤርትራዊ ብምንታይ ርክብ ኣለዎ ምስ ሓደ ጀርመናዊ? ብደም። ወላ ሓንቲ። ንሕና ኣፍሪካዊ ኢና። ኣብቲ ናትና መሬት እቶም ኣፍሪካዊ እዮም ንዓና ቀርቡና። ሕጂ ኤርትራውያን እንተኾይንና እቶም ብጣዕና ዘለዉ ኢትዮጵያዊ ቀርቡና እዮም ንዓና ብደም። ሶማልያ፣ እቶም ሱዳን፣ በቲ ሓደ ገጽ የመን፣ በቲ ታሪክ ተሪኢኹሞ ብዙሕ ደም ይሕወስ ነይሩ ኣባና። ኣጋዝያን፣ እዚ ጊዝ ቋንቋ ሃማን እስካብ የመን በጽሕ ነይሩ። በለው ከለው ዝበሃሉ ነቲ ኩሉ መሬት ሒዞሞ ነይሮም፣ እስካብ ፍርቂ ዓረብ ገዚኦሞ ነይሮም ቀደም። ስለዚ ንሕና ከዓ ሓደ ከባቢ ስለ ዝኾንና ኣባና ከዓ ሕውነ ቁሩብ ኣሎ ኣብዚ ሃገራት ኣብኡ ዘለዋ ማለት። ንሕና ግን ብዞም ጀርመን ወላ ሓንቲ ርክብ የብልናን። ሕጂ ዝሓውና ስለ ኣብዚ ሞይቱ እንታይ ይብለኩም ደልዮ ዘለኹ? ንሕና ሕጂ ናይ ግድን ንሕና ንባዕልና ኢና ነቲ ቀታሊ ክደልዮ ዘለና። ኣብኡ ክንቅስ የብልናን። ሕጂ ኣነ ንባዕለይ ሰንቢደ ኣለኹ። ሰለስተ መዓልቲ ወላ ሓንቲ ኣይሰማዕኹን። ሎማዓንቲ እየ ሰሚዐ ሓቲተሉ፣ ቁሩብ ብናቱ ታሪክ ፈሊጠ። እዚ ክልተ ጉጅለ ገጢሞም። ሕጂ ኣነ እንታይ ይፈልጥ? ፍራንክፎርት እዚ ከባቢ ሓደገኛ እዩ። ናይ ከምዚ ቢዝነስ፣ ናይ ከምዚ ኩሉ ሰዓብ ለኩም፣ እዚ ቁማር፣ ወልፍታት ደው ኣብልዎ። ስለዚ እዩ። ተረዲእኩም? ከምኡ ኣለካ ተኮይንካ ወልፍታት፣ ናይ ግድን ነቲ ናትካ ወልፊ ምእቲ ፕሊስ ክገብሮ፣ ምእቲ እቲ ናትካ ድልየት ክረኽቦ ክሸይጥ ኣለካ። ሕጂ ክሸይጥ ኮይንካ ኣብ ከምዚ ነገራት ክኣቱ ከለኻ፣ ኣብ ከምዚ ቃልሲ ብዙሕ ገንዘብ እዩ። ብኪሎታት ሕጂ ብኣስ ኮይንካ ወይ እቲ ሓደ ገለ ሕጂ እቲ ኤርትራዊ እቲ ናቱ ጉጅለ እዞም ኤርትራውያን ነዚ ፓኪስታን ገለ ሂቦሞ፣ ምናልባት ገለ ሂቦሞ ብክሬዲት ገይሮም ክሸጠሎም። ሕጂ እሱ ግን ክከፍሎ ኣይደለየን። ኣይከፍሎን እየ ኢልዎም። በቃ ሕጂ በዚ ተራሂቦም ምናልባት እቲ ኤርትራዊ ሃይሉ ክከፍለኒ ኣለካ። እቲ ፓኪስታን ሃ እንታይ ተቀሪቡ ካራ ሒዙ እዩ መጺኡ። እቲ ፓኪስታኒ ካራ ሒዙ መጺኡ ቀቲልዎ። ስለዚ ምናልባት ቆጸራ ነይርዎም፣ ብመደብ እዮም ተራሂቦም። እቲ ኤርትራዊ ሃ ንሕና ካብ ተፈጠሮ ንፉዓት ሰብ ኢና። ንሕና ብዙሕ ባእሲ ኣይፈቱና፣ ኣምላኽና ፈቱ። ከምኡ ኢና ተፈጢርና። ኣነ ብዙሓት ኤርትራውያን ተፋሊጠ እዮም። ከምኡ ኢና ንሕና ካብ ተፈጠሮ ባእሲ ዘይፈቱ፣ ንሕና ሕውነት ዝፈቱ፣ ጽቡቕ ኣለዉ ርጉማት ኣማናት ናትና ሕብረተሰብ ኩሉ ሆነን ከምኡ። ግን እቲ መብዛሕትኡ እምነት ኣለዎ። ስለዚ ምናልባት ሕጂ ከምኡ ኢሎም እሶም ከይዶም ክዛረቡ ምስኡ እቶም ፓኪስታን ከዓ ካራ ሒዞም ተዳልዮም መጺኦም ሕርድ ሕርድ ኣቢሎም ነቲ ሓውና። ሕጂ እዚኣ ንብለኩም ዘለኹ ወልፍታት ኩሉ ደው ኣብልዎ፣ ግደፍዎ። ኣብ ከምዚ ነገራት ኣትይኹም እቲ ናትኩም ወልፊ ነቲ ኮካኢን ተኮይኑ ወይ እዚ ሄሮኢን ክቡር እዩ። ኣብ ፍራንክፎርት ሕጂ እቲ ሰብ ብዙሕ ከምኡ ዓይነት ወልፊ እዩ ዘለዎ። ኣብቲ ፍራንክፎርት ተወፂኡ ኣነ ብፅቡቅ ገይረ ይፈልጣ ፍራንክፎርት። ኣብኡ ብዙሕ ከይድ ነይረ ቀደም። ኣነ ባዕለይ ወልፊ ሒዘና ኣሎ ኣብኡ ብዙሕ ዛወር ነይረ። ንዓይ ከማን ኣብኡ ሓደ ሓንሳብ ብካራ ቀትለኒ ደልዩ ነይሩ። ኣነ ኣብቲ ናይ ሻርሙታ ኣሎ ዓብዪ ቦታ ኣብቲ ስቴሽን ከባቢ ስኡ ኢለ ዛወር ነይረ ጨሪመ ናይ ለይቲ። ብድሕረይ ሰሚዑኒ ገለ ሰብ መፅእ ኣሎ። ናብ ድሕሪት ምስ ተጠውቑ ሓደ ድሕሪት ደው ኢሉ ጸኒሑ ካራ ሒዙ ከምዚ ኢሉ ንዓይ ጠሚቱ ናብ ዓይነይ ገጸ ሪኡኒ ተረዲእዎ። ንኣነ ሆንኩ እቲ ሰብ ካልእ ሰብ ደሊ ነይሩ። ኣነ ይፈልጡኒ፣ ኣነ ከም ጋሻ ኣብቲ ከተማ ነይረ። እሱ ካልእ ሰብ ደሊ ነይሩ ንዓይ ዝመስል። ኣብኡ ብዙሓት ሓበሻ ኣለዉ። ሕጂ ዳርጋ ንዓይ ቀቲሉኒ ነይሩ ወላ ሓንቲ። ኣነ ይፈልጦ ነይረ። ሰቢደ ከምዚ ኢለ፣ ከምዚ ኢለ ጠሚተ ነብሰይ ክሕልዋ፣ እሱ ሃ ተካራ ድሕሪ ሕቑኡ ሓቢኡ ጥፍ ኢሉ ከይዱ። ብዙሓት ሰብ እዮም ነይሮም ኣብኡ። ግን ኣብኡ ተሞይቱ ሓደ ሲሎም ሸለል ኢሎም ገዲፎምካ እዮም ክኸዱ። ኣብኡ ማለት ኣብቲ ናይ ከምዚ ዓይነት ጉዳያት ዛወርተን ካብ ቦታታት፣ ኣብቲ ክላብ ወይ ኣብቲ ናይ ሻርሙታ ቦታ፣ ናይ ቁማር፣ እቲ ሰብ ኣብኡ ኩሉ ወልፊ ስለ ዘለዎ ኣብ ካልእ ዩኒቨርስ እዩ ዘሎ፣ ኣብ ካልእ ዓለም እዩ ዘሎ። ንዓኻ ብዙሕ ይከታተለካን እዩ። ኣብኡ ሰብ ህረም ተኮይኑ ሰም ሲሎም ረጊጾምካ እዮም ክኸዱ፣ ወላ ሓደ ይሕግዘካን እዩ። ሕጂ እዚ ኣነ ብለኩም ደልየ ዘለኹም፣ እቶም መንእሰይ ብፍላይ ኣብ ፍራንክፎርት ዘለኹም፣ እቲ ከባቢ ናይ ፍራንክፎርት ኩሉ እዚ ኦፍንባኽ፣ ኣብኡ ዘሎ እዚ ቡትስባኽ፣ ቬትስላ ከምዚ ኣብኡ ተጠንቅቑ። እቲ ሰብ ኣብኡ ኩሉ ጠፊኡ እዩ። ዓብዪ ወልፍታት ዘለዎ እዩ። ኣብቲ ደርፊ ከማን በዓል ዓዛድ ዝበሃሉ ሬፐር ኣለዉ፣ ስምዕዎም ናቶም ሙዚቃ፣ እሶም ኣብኡ ከማን ኩሉ ኣስፊሖም ይገልጽዎ። ፍራንክፎርት፣ ክራንክፎርት እዮም ዝብልዎ፣ ናይ ጽሉላት ከተማ። ኣብኡ ወጺኻ ኣብቲ ከተማ ምስ ኣተኻ፣ በቲ ባንሆፍ ስቴሽን ምስ ወጻኻ፣ ኣብቲ መሬት ኮፍ ኢሎም ብመርፍእ እዮም ወግኡ። ፈልጦም ኢና ንሕና፣ ብመርፍእ ገይሮም ወግኡ። ተረዲእኩም? ሕጂ ሓደ ከምዚ መርፍእ ውጋእ ተኮይኑ፣ ንዓኻ ተወጊኡካ፣ ወልፊ ክሕዘካ እዩ ንዓኻ፣ እዚ ሄሮኢን ብፍላይ። ጥንቀቕ ኣለኩም። ተረዲእኩም? እዚ ሄሮኢን ትሒዙካ ከዓ ጠፊእኻ። እንታይ ሽዑ ንዑ ክቡር እዩ። 100 ዩሮ ክከፍል ንሓደ ግራም። ከምኡ ከዓ እቲ ኮካኢን ክቡር እዩ። እዚ ክልቲአን ብፍላይ ጥንቀቕ ኣለኩም። ኣሕዋት ይብለኩም ኣለኹ ብልቢ። ኣብኡ ተኣቲኹም ቀልጢፍኩም ኣብ ገንዘብ ዘይድለኩም ከሰራ ክኣትኹም ንሰባት ኣሽሓት ገንዘብ ክህብዎም ኣለኩም። ንሶም ከዓ ሽዑ ንዕኹም ክሓርድኹም እዮም። ተረዲእኩም? ስለዚ ኣነ ብለኩም ኣለኹ፣ ግደፉ እዚ ስኢልኩም ብቲክቶክ፣ ብገለ ከምዚ ዘይድለኩም ነብስኩም ምዕሻው፣ ናብቲ ቅኑዕ መገዲ፣ ናብቲ ጽሩይ መገዲ ክምለስ ክፍትን ኣለኩም። ኩሉ ሰብ ኣብ ንእስነት ክጋገ እዩ። የለን ፐርፌክት ሰብ፣ የለን ፐርፌክት ውለድ ሰብ። ኩሉ ሳዕ ጽሩይ መገዲ ካብታ ተወለደ መዓልቲ እስካብ መውት ኩሉ ሳዕ ትኺሉ ጽሩይ መገዲ ዝኸይድ ሰብ የለን። ካብ ተፈጥሮ ኩላትና ንሕና ንጌጋ ከማን ክገብር ተፈጢርና ኢና። ኣምላኽ ከምኡ እዩ ፈጢሩና። ግን ካብቲ ጌጋታት ክመሃር ኣለና። ቀልጢፍና ናብቲ ቅኑዕ መገዲ ክምለስ ኣለና። ከዓ ሰብ ተሓቢሩና ክሰምዖ ክእል ኣለና። ተረዲእኩም? ሕጂ ንባዕልኻ ተተዓንቂፍካ፣ ንባዕልኻ ተወዲእካ ኣብቲ መሬት ጽቡቅ ገይሩ ይርዳእካ። ኣነ ኸኣ ብዙሕ ግዜ ባዕለይ ተዓንቂፈ፣ ንዓይ ኸማ ብዙሕ ሰብ ይገልጸለይ ነይሩ፣ ከምዚ ከምዚ ይሕሸካ፣ ግን ኣነ ሰምዖም ደልየ ነበርኩ ናብቲ መንእሰይ ግዜ። ሕጂ ኩሉ ተረዲኡኒ፣ ኣነ ንባዕለይ ጸርየ ኣለኹ፣ ኩሉ ገዲፈ የዛርበኩም ዘለኹ። ተረዲእኩም? ኣነ ንባዕለይ ኣብ ወልፍታት የለኹን፣ ገዲፈ ጸርየ። ሕጂ ሎማዓንቲ ዝሰማዕክዎ ብናተይ ርእይቶ ናብኡ እዩ ዳይሬክሽን ከይድ ዘሎ። እዚ ወዲ ኣብ ከምዚ ዓይነት መደባት ውሽጢ ነይሩ። ተረዲእኩም? ኣነ ሰሚዐ ካብ ሰብ ዝፈልጥዎ መተዓብይቲ ናቱ፣ ምስኡ ዝዓበዩ ኣብቲ ዓዲ ኣብ ኤርትራ ማለት፣ እሱ ንፉዕ ተምሃራይ ነይሩ፣ ግጥሚ ብዙሕ ጽሕፍ ነይሩ፣ ከምዚ ናይ ስምዒት ብዙሕ ኢንቴሊጀንት ነይሩ። ኣብዚ ሃማን ስእሊ ሕጂ እትየ ኣለኹ፣ መጽሓፍ ንዓ ዘርእይዎ ኣለኹም። ስለዚ ኩሉ መንእሰይ ጋገ ክኢሉ እዩ፣ ግን ብዙሕ መንእሰይ ኸዓ ነቲ መጻኢ ናይ ኤርትራ ሕጂ ኣብቲ ናትና ጉዳይ ብዙሕ ከምጻላ ክኢሉ እዩ። ስለዚ ንሕና ሓደ ዓቢ ሎስ ኢና ጌርና። ብዙሕ ዓቢ ጥፍኣት እዩ ንዓና እዚ መንእሰይ ዝሞተ። ሕጂ ኣነ ኸዓ ነቶም ኩሎም ሚድያ ብጣዕሚ እየ ዝሓዚነ ዘለኹ። ብፍላይ በዓል ኣሰና ቴፋው፣ ጀይ ስቱድዮ፣ ፍናን ኤፕ፣ እዞም ዓበይቲ ኣነ ብጣዕሚ እየ ሓዚነ ዘለኹ ብኣኹም። ኩላሃትኩም ከማ እዞም ኣብ ፌስቡክ መጺኹም ዝወጹ ብዙሓት ላይፍ። ኦኬ፣ እዚ ወዲ ኣብ ጀርመን እዩ ሞይቱ፣ ንስኹም ምናልባት ኣብ ካልእ ከተማታት ኣለኹም ወይ ካልእ ሃገራት፣ እንግሊዝ ከምዚ፣ ግን ኤርትራዊ እዩ። ኤርትራዊ መንእሰይ እዩ። ተረዲእኩም? ሓደ ኤርትራዊ መንእሰይ ሞይቱ፣ 25 ዕድሚኡ። ነታ መጻኢ ኤርትራ ከምኡ ዓይነት ሰባት እዮም ድልይዋ ዘለዉ። ተረዲእኩም? ኣነ ንዕኹም ክጸርፈኩም ኣይደልን፣ ግን ብዙሓት ዓበይቲ ቆልዑት ወሊድኩም ኣብቲ ገዛኹም ገዛ ሰሪሕኩም ብክሬዲት ገንዘብ ወሲድኩም ኣብዚ ሕጂ ናይ ጻዕዱ ማዕቢሉ ዘሎ ሃገራት ክሬዲት እናወሰድኩም እናሰራሕኩም ኣብዚኹም እቲ ናትኩም ላይፍ ቢልድ ገብርዎ ዘለኹም። ሓቂ ንዝረብ። ካብዚ ኮይንኩም ንስኹም ጽባሕ ናብ ኤርትራ ሄድኩም ንመንግስቲ ኤርትራ ከፍርስዎ መን ዝኣምነኩም? ኣነ ኣምነኩም እኒ። ስለዚ እቶም መንእሰይ እዮም፣ እሶም እዮም ኣልሚኖ ስለ ቆልዑ ዘይወለዱ ወይ ገዛ ስለ ዘይብሎም፣ ስለ ክሬዲት ብዙሕ ዘይኣተዉ፣ ኣብ ካልእ ሰብ ስለ ብዙሕ ገንዘብ ኦፕን ስለ ዘይብሎም ምስቲ መንግስቲ ኣብዚ ሓድሽ ሃገራት ማለት እሶም ጥራሕ ዝሰርሕ እዮም ዘለዉ። ናብ ዓዶም ኣነ ኣብ ፋዘር ማዘር እዮም ገንዘብ ዝሰዱ እቶም መንእሰይ። ተረዲእኩም? እሶም እዮም ጽባሕ ከይዶም ቃለሱ ነታ ኤርትራ። ስለዚ ከምኡ ሓደ መንእሰይ ንዓና ጠፊኡና። ካብቶም ናይ ብሓቂ ቃለስ ክእል ጽባሕ። ንስኹም ኣክንዲ ብኡ ዛረቡ፣ እቲ ናትኩም መደባት ረእይዎ ባዕልኹም። መዓልታዊ ኣሰና ቴፋው 10 ቪድዮ፣ ሓሙሽተ ቪድዮ ኣብ መዓልቲ ትሰድድ። ኣነ ንዓይ ይርዳእኒ፣ ካበይ ሰብ ሓሙሽተ ቪድዮ ኣብ መዓልቲ ትሰድድ ክላ፣ ካበይ እዚ ዜና መጹ ዘሎ? ኣነ ጸርፈካ ኣይደልን፣ ዓቢ ኣቦይ ክኸውን ክእልሃ። ተረዲኡካ? ኣነ ክብሪ ኣለኒ ኣባኻ። ግን እቲ ናትካ እንታይ ሽሙ ትርእየ፣ እቲ ናትካ ቻናል ንምንታይ እዩ? ዜና ተኾይኑ፣ እዚ ዜና እዩ። ሓደ መንእሰይ ሞይቱ፣ ሓሪዶሞ፣ ቀቲሎሞ። እቲ ዝቀተለ ንዑ ሰብ፣ ደጊማ ሃይለ ስእሊ። ሪኹሞ? ሕጂ እዚ ፓኪስታና ድለ ኣሎ። ሕጂ ንስኻ ናትካ ቻናል 100,000 ሰብስክራይበር ኣለካ ኣሰና። ጀይ ስቱድዮ ከምኡ 90,000 ንላዕሊ። ፍናን ኣብ 200,000 ንላዕሊ። ኣይሓስቡን ካብዞም ሚእቲ ኣሽሓት ሰዓብቲ ጀርመን የለውን? መዓት እዮም ሃማን ካብ ጀርመን። ኣብ ጀርመን እንዳ ማዕቢሉ ዘሎ ሃገር ኩሉ ኢንተርነት ኣለዎ። እቶም ኤርትራውያን ናይ ጀርመን ሃማን ኩሎም ናትካ ሰዓብቲ እዮም ኣሰና ወይ ጀይ ስቱድዮ ወይ ፍናን ኤፕ። ሕጂ ንስኹም ከምኡ ኢልኩም ተዘርጊሕኩም፣ እዚ መንእሰይ ድለ ኣሎ፣ ሓግዙ፣ ድለይዎ ነዚ መንእሰይ ኣብ ጀርመን ዘለኹም፣ ከምኡ ኢልኩም ጉስጉስ ተኮይንኩም፣ ዓብዪ ሓገዝ እዩ ነቶም ኤርትራውያን ኣብዚ ጀርመን ዘለና። ኣነ እንታይ ሕጂ እየ ጀሚረ፣ ናተይ ቻነል ንእሽቶ እያ፣ ግን ዝርግሕ ኣለኹ። ከምኡ ኣለዉ ክልተ ሰለስተ፣ ኣነ ካብ ካልኦት ሰሚዐ፣ ነዚኦም ኣነ ሰሚዐዮም ኣይፈልጥን እየ። እዞም ቻናላት ኣነ ሰማዕኽዎ፣ እዚ ኣኽባር ርእየዮም ኣይፈልጥን እየ። ካብኦም ኣነ ፈልጥ ነበርኩን እዚኦም ኣለዉ። ጽቡቅ እዮም ገሊጾሞ። እቲ ናቶም ሊንክ ከማን ክእትወልኩም እየ። ግን ማለተይ እሶም ሓጊዞምኒ ንዓይ ጽቡቅ ኩሉ ገሊጾሞ እቲ ነገር። ኣነ ግን ኣይፈልጦምን እየ ንዖም። ሰብ እዩ ንዓይ እቲ ሊንክ ሰዲዱለይ። ኣሰና ግን ተዘርጊሕካዮ፣ ጀይ ስቱድዮ፣ ፊናን ኤብ፣ ኣነ ንዓኹም ኩልኹም ኣቦ ገይረኩም ኣለኹ። ተረዲእኩም? ስለዚ ኣነ ብጣዕሚ ይግረም። ንስኹም ናይ ዜና ተኮይንኩም፣ ናይ ከምዚ ናይ ሃገር ኢልኩም ጽዕር ተኮይንኩም፣ እዚ ሓደ መንእሰይ ጠፊኡና ኣሎ ንዓና። ነዚ መንእሰይ ንሕና ኩላትና ደው ከብለሉ ክእል ኣለና። ዘይግድስ ኣይ ናይ ኣውረጃ ይመጽእ፣ ዘይግድስ ኣይ ናይ ከተማ። ምናልባት እዚ እቲ ጸገምኩም ኮይኑ ዘሎ፣ እሱ ካብቲ ናትኩም ኣውረጃ ስለ ዘይኮነ። እንድዒ፣ ኣነ ኣይፈልጥን እየ። ግን ማለተይ ንዓይ ዝግድሰኒ እኒ፣ እሱ ኤርትራዊ እዩ፣ በቃ ሞይቱ ቀቲሎሞ። ክድለ ኣሎ፣ እቲ ቀታሊ ድለ ኣሎ። ናይ ግድን እቲ ቀታሊ ክርከብ ኣለዎ። እሱ እዩ እቲ ቀንዲ መልእኽቲ ኣሕዋተይ፣ ንሕና ኣብዚ ዲያስፖራ ዘለና ኩላትና ናብቲ ቅኑዕ መገዲ ክምለስ ክፍትን ኣለና። ካብቲ ወልፍታት ክወጽእ፣ ኩሉ ሰብ ክጋገ ክእል እዩ። ኣብቲ ወልፍታት ተጠርኒፍኩም ዘለኹም መንእሰይ፣ ዘይግድስ ዓይናይ ንእሽቶ ወልፊ የለን። ሽጋራ ሃማን እንተኾይኑ፣ ሓደ መዓልቲ ሃርት ኢንፋርክት ክመጻካ ክእል እዩ። ስትሮክ ክሓምም ክእልሃ፣ ክመውት ክእልሃ። ኩሉ ወልፊ ሕማቅ እዩ። ስለዚ እዚኦም ኣብኡ ዘለኹም ኣብ ወልፍታት ቀስ እናበልኩም ካብኡ ክወጹ ክፍትን ኣለኩም። ኣነ ኩሉ ሳዕ ክሕግዘኩም ክእል እየ። ብዙሕ ወልፍታት ስለ ዝሓዝኩ ንባዕለይ ኩሉ ስለ ገደፍክዎ ቀሊል ኣይነበረን፣ ግን ከመይ ጌርካ ክፍጽሞ ክእል ቁሩብ ርድኢት ኣለኒ፣ ፍልጠት ኣለኒ። ስለዚ ኣነ ኣብ ጎንኹም ኣለኹ፣ ኩሉ ግዜ ንዓይ ደሃይ ክገብሩለይ ክእልኹም። ተረዲእኩም ኣሕዋተይ? ነቶም ቻናላት ኸኣ ይቅሬታ፣ ኣነ ንዕኹም ክጸርፈኩም ኣይደልን እየ። ከምቲ ኩሉ ሳዕ ብለኩም፣ ኣነ ኣብ ጀርመን ስለ ተወለድኩ፣ ንሕና ኣብዚ ክሪቲሳይዝ ክገብር ተማሂርና ኢና። ኣብ ትምህርቲ ተማሃሮ ኩሉ ሳዕ ክሪቲክስ ክገብር ኣለካ። ኣንጻር ሃማን ብፍላይ ሚድያ። ሰምታይ እቲ ሚድያ ብዙሕ እዩ ፌክ ኢንፎርሜሽን ዝርግሕ፣ ወይ ንሎቢኢስት ሃፍታማት ሰባት ክሕጉስ ኢሉ ንዖም ዘድልዮም ጥራሕ ኣኽባራት ሰድድ። ሕጂ ብዙሕ ስቱደንት ኮይንካ ወይ መንእሰይ ኮይንካ ኩሉ ሳዕ ነቲ ሚድያ ክሪቲሳይዝ ክገብር ክእል ኣለካ። ነቶም መራሕቲ ክሪቲሳይዝ ክገብር ክእል ኣለካ። ስለዚ ኣነ ክሪቲሳይዝ ገብረኩም ዘለኹ። ዋይ ኮርብኩም እንተደሊኹም ንዓይ ሃማን ክሪቲሳይዝ ግበሩኒ። ጸገም የለን። ኩሉ ሰብ ይጋገ። ግን ብናተይ ርእይቶ፣ እዞም ኩላትኩም ዓበይቲ ሚድያ ርእኩም ዘለና፣ ከም በዓል ነሽነሽ፣ ነሽነሽ ተዛሪበካ ነይረ፣ ንስኻ ሃማን ብጣዕሚ ጽቡቕ ለውጢ፣ ንፉዕ ዓሳ፣ ኣነ ብኣኻ ይስከፍን እየ፣ ግን እዚ ናይ ቲክቶክ ኣብዚሕካዮ። ተረዲኡካ? ሕጂ ከምዚ ዓይነት ሰባት ተሞይቶም፣ እሱ ንዓና ይሕሸና። እቶም ኣብ ቲክቶክ ዘለኹም፣ እዘን ኣዋልድ ሕጂ፣ እዘን ሃና ማና፣ እዘን ብዙሓት ዘለኹም መንእሰይ ኣብቲ ቲክቶክ፣ ክንዲ ስኢኩም ናይ ሳዕስዒት ከምዚ ሓውና ተሞይቱ፣ ንዑ ኢልኩም ሃማ ዘርግሑ። ንዑ ኢልኩም ሃማ ቪድዮታት ዘርግሑ። ክድለ ኣለዎ፣ ክረኸብ ኣለዎ እቲ ቀታሊ። እቲ ናቱ ፒክቸር ስደድዎ፣ ኩሉ ሰብ፣ ኩሉ ኤርትራዊ ክፈልጥ ኣለዎ። ኩሉ ኤርትራዊ ኣብ ጀርመን ክፈልጥ ኣለዎ፣ ኣብ ሙሉእ ዓለም ክፈልጥ ኣለዎ፣ ሓደ መንእሰይ ሞይቱ። ብዘይጠቅም ብሓደ ፓኪስታናዊ መፂኡ ቀቲልዎ ንዑ። ጀርመን መንግስቲ ኩሉ ሓንቲ ይሕግዘናኒ። ስለዚ ብሓፂሩ ንኩላትኩም ቻናላት ናብቲ ብሓቂ ቀንዲ ንኤርትራ ከድልያ ዘሎ መስመር ተመለሱ። ሕግን ፍትሕን ንኤርትራ ኢና ደሊ ዘለና፣ ዴሞክራሲ። ተረዲእኩም? እዚ ቢዝነስ ገለ ከምዚ ገብርዎ ፍትን ዘለኹም ከም ድላይኩም ቅድሚ ኣምላኽ ክሕተትኩም ንባዕልኹም። ያ፣ ግን ማለተይ ናይ ብሓቂ ንህዝቢ ክውክል ተደሊኹም ናይ ህዝቢ ስራሕ ኣስርሑ። ተረዲእኩም? ስለዚ ሰላም መዓልቲ ንኩላትኩም። ነቲ ሓውና rest in peace። ተስፋ ገብር ኣምላኽ ብጽቡቕ ተቀቢሉካ ዘሎ። ኩላትኩም ሰላም መዓልቲ። ሓውኩም ኣብርሃም።